ዕለታዊ ዜናታት ቅድድም ብሽክሌታ 15 ለካቲት 2024 ዛንታ ቢንያም ኣብ ሲኔማታት ቤልጅየም ሃገራዊት ጋንታ ኤርትራ ኪጋለ ኣትያ ጓልቄሕ ባሕሪ ኣብ ቀጠር ትደምቕ ሰላምታ ረሳዕናን ሰላም ከመይ ትውዕሉ ዝኸበርኩም ተኸታተልቲ ሲኔማ ሰመረ ናይ ዩቲዩብ ቻነል እንኳን ናይ ሎሚ ሐሙስ 15 የካቲት 2024 መደብና በሰላም መጻኹም ንሎሙን ከመወትሩ ዝርዝር ዜናታት ቅድድም ብሽክሌታ ሃገርናን ዓለምን ሒዝናልኩም መጺና ኣለና በዚ ቀዳሚ ክሳብ መወዳእታ ናይዚ ናይ ሎሚ ዜናታት ቅድድም ብሽክሌታ ሃገርና ምሳና ክትሓብሩን ምሕፀን ንቅድሜና ከዓ ነዛ ዓበይትን ዘሐጉሱን ዜናታት ቅድድም ብሽክሌታ ሃገርናን ዓለምናን ሒዛተልኩም ትመጽእ ቻነል ሰብስክራይብ ላይክ ሼር ኮሜንት ክትገብሩን ይላቦ ሰናይ ምክትታል ዛንታ ቢንያም ኣብ ሲኔማታት ቤልጅየም መጀመሪ ዜናና ክኾን ሓሪናዮ ዘለና ኣርእስቲ ቢንያም ግርማይን ዓለማዊ ጽልውኦን እዩ መዓልታዊ ዜና ቢንያም ግርማይ ዘይብላ ዕለት ሓሊፋ ማለት ዳርጋ ዘበት ዝኾን ደሎ ነፍስ ወከፍ ስጉምታት ቢንያም ግርማይ ኣብ ቅድድም ብሽክሌታ ሃገርናን ዓለምን ኣገዳሲ ምዕራፍ እዩ ቅድድም ብሽክሌታ ኣፍሪካ ማለት ቢንያም ግርማይ ካብ ዝኸውን ድሮ 2 ዓመታት ሓሊፉሎ ኩሉ ህዝቢ ዓለም ምውዓልን ምሕዳሩን ሓሰው እንዳበለ ዓበይቲ ኣርእስታት ክሰርሓሉ ይውዕል ኣሎ ብዙሓት ጋዜጠኛታትን ሰኣልትን ብዝተፈላለየ መገዲ ንኣበርክቶን ዝናን ቢንያም ግርማይ ዝገልጽ ዝተፈላለዩ መደባት ኣብ ምስራሕ ይርከቡ ኣለዉ እቲ ኣተኩሮ ናይ ዓይኒ ዓለም ግን ኣብ ቢንያም ጥራይ ዘይኮነ ብጠቕላላ ኣብ ቅድድም ብሽክሌታ ኤርትራን ተቐዳድምታን እዩ ዘሎ ኣብ ናይ ሎሚ ዝበፅሓና ሓድሽን ዘሐጉስን ዜናን ተመፂና ሓደ ፍሉጥ ቤልጅማዊ ሰኣሊ ንዛንታ ቅድድም ብሽክሌታ ኤርትራ ዝምልከት ሰፊሕን ኣገዳስን ዶክመንታሪ ሰሪሑ ኣብ ቀረባ መዓልታት ኣብ ሃገረ ቤልጅየም ክዝርግሖ ምዃኑ ሓቢሩሎ እዚ ሌቨን ኮርቴትስ ዝተባህለ ሰኣልን ሰናድን ብተወሳኺ ንታሪክ ህይወት ቢንያም ግርማይ ኣብ ሰነዳዊ ፊልም ኣካቲትዎ ኣሎ ካብ መጀመርያ ናይ ማውንቴን ብሽክሌታ ዝጀመረ ጉዕዞ ቅድድም ብሽክሌታ ቢንያም ግርማይ ከዓ ክሳብ ዝበፂሕዎ ዘሎ ናይ ፕሮፌሽናል መድረክ ክጠቃለል እዩ ኣርእስቲ ናይ ሰነዳዊ ፊልም ቅድድም ብሽክሌታ ሃገርና ብታሪክ ቢንያም ግርማይን ጉዕዞኡን ስለዝተሰርሐ እዋን እዩ ማለት ዚስ ኢዝ ማይ ሞመንት ብዝብል ኣርእስቲ እዩ ክዝርጋሕ እቲ ዘሐጉስ ነገር እቲ ብቢንያም ግርማይ ጀሚሩ ዘሎ ዓለማዊ ናይ ተፈላጥነት መድረክ ናብቶም ካልኦት ኤርትራውያን ተቐዳደምቲ እውን ይሰጋገር ምህላው እዩ እቲ ግዜ እዋን ቅድድም ብሽክሌታ ኤርትራ እዩ ኣብ ቀረባ ግዜ ንኩሉ ዓለማዊ ውድድራት ብዓወቶም ዝውሕቱ ተቐዳደምቲ ኣብ ኤርትራ ይፈሪ ከም ዘለዉ እቶም ኣብ ኩሉ ዓይነት ዙራት ተሳቲፎም ዓወታት ዘመዝግቡ ዘለዉ ተቐዳደምቲ መሰኻክር እዮም ሄኖክ ሙሉብርሃን ሃኒፁ ዝቐነይ ብቕዓት መርሃዊ ቅዱስ ዝሓፈሱ ዓወታት ተስፍዋ ጀማምራ ኣኽሊሉ ኣረፋይነ ኣማን ዓወትን ካልኦት ኤርትራውያን ተቐዳደምትን ኣብ ኤርትራ ዘሎ ዕቁር ዓቕሚ ቅድድም ብሽክሌታ ዘግህዱ መሰኻክር እዮም ሬይን ተራመ ወዲ ጋንታ ቢንያም ግርማይ እውን ነዚ እዩ ዝምስክር ዘሎ ስለዚ እቲ ግዜ ቅድድም ብሽክሌታ ኤርትራን ተቐዳደምታን እዩ እዚ ግዜ ወርቃዊ ወለዶ ቅድድም ብሽክሌታ ኤርትራ ናብ ዓለም ብርሃኑ ዝውላዕሉ ግዜ እዩ ኣብ ውሽጢ ሃገር ዘለው ኣብ ኩሉ ዓይነት መድረካት ናይ ቅድድም ብሽክሌታ ዘድምዑ ተቐዳደምቲ መዓልታዊ ምስ ምብዝሖም ከዓ እቲ ተስፋ ዓብይ እዩ ዓቐብ ከማይ ሰትዮም ኣብ ጎልጎል ዝውርወሩ ኣብ ቅጽበታዊ ውድድር ከዓ ዘይምሕሩ ተቐዳደምቲ ሃገራዊት ጋንታ ኤርትራ ቁጥሮም ዝያዳ ካልእ ግዜ ይበዝሕ ኣሎ በዚ ኣጋጣሚ ግን እዚ ብውህሉል ተመክሮ ብዙሓት ተቐዳደምትን ጋንታታትን ዝመጽእ ዓወታት ቀጻልነቱ ኣብ ምውሓስን ናብ ዝበለጸ መድረክ ኣብ ምስጋሩን ኣበርክቶ ዝምልከቶም ኣካላት መንግስትን ኮሚሽን ቅድድም ብሽክሌታ ኤርትራን ከዓብን ኣለዎ ኣብ ኤርትራ ኣብ ኣህጉር ኣፍሪቃ ካብ በዓል ዙር ሩዋንዳ ዝበለጽ ናይ ቅድድም ብሽክሌታ መደባት ክስራዕን ኤርትራውያን ጋንታታት ቅድድም ብሽክሌታ ናብ ደረጃ ኮንቲኔንታል ጋንታታትን ልዕሊኡን ዝዓብያሉ መድረክ ክፍጠር ግዜኡ ኣኺሉ እሞ ኣብ ቀረባ ግዜ ክውን ኮይኑ ክንርኢ ተስፋና ዓብዩ ሃገራዊት ጋንታ ኤርትራ ኪጋለ ኣትያ ሃገራዊት ጋንታ ቅድድም ብሽክሌታ ኤርትራ ነቲ ካብ ሰንበት ዕለት 18 የካቲት ጀሚሩ ን8 መዓልታት ዝቕጽል ዝዓበየ ዙር ቅድድም ብሽክሌታ ኣፍሪቃ ማለት ዙር ሩዋንዳ ንምስታፍ ሎሚ ንግሆ ኣብ ርእሰ ከተማ ሃገር ዝኾነት ኪጋለ ኣትያ ኣላ እዛ ሃገራዊት ጋንታ በቲ ነዊሕ ዓመታት ብቋሚ ዘሰልጠና ዘሎ ምኩር ዓላም ጋንታ ሳምሶም ሰሎሙን እናተኣለይትያ ናብ ኪጋለ ኣምሪሓ ዘላ ኣባላት ዝሕሪት ጋንታ ዝኾኑ ተቐዳደምቲ መርሃዊ ቅዱስን መትከል እዮብን ካብ ትሬንጋግኑ ሳይክሊን ቲም ክኾኑ ከለዉ ኣኽሊሉ ኣረፋይነ ካብ ኢንተርማች ከምኡውን ናሆም ዘርኣይን ያፌት ሙልጌታን ከዓ ካብ ውሽጢ ሃገር እዮም መርሃዊ ቅዱስ ካብ ዑማንን መትከል እዮብ ካብ ቱርክን ነዛ ጋንታ ድሒሮም ዝስዕብዋ ገዳይም ኣባላት እዮም ከም ዝፍለጥ እዞም ክልተ ፕሮፌሽናል ተቐዳደምቲ ናይ ፕሮ ጋንታታት ኣብ ጽዑቕን ትንፋስ ዘይብን ናይ ውድድር ሰሌዳታት ቀንዮም እዮም ነዛ ሃገራዊት ጋንታ ዝጽንበርዋ ዘለዉ መርሃዊ ቅዱስ ኣብ 2019 ብጫ ማልያ ናይ ዙር ብምልባሱ ሓደ ካብቶም ብክብሪ ናብዚ ውድድር ዝኣትዉ ተቐዳደምቲ እዩ
أبزو وددرون عبا قالوه تواهبوه يزأت زلو نوهل التمكرون أبزر الأولى سعود عربين أبزر عمان زنت أبارقو بولو طبقعتين أبقى متأتيقة أبزو وددر عبا عوض كم زغل بأقو تغميتلو مرها قدوس أبتي أب سعوديان عمان استقايدو وددرات كابدك غانتو أزرهبو ولا حانتي نايغانتا حاجة زينا بورون برؤسهم بدانكو إنيو وذكلي تزور كبدوه أنيو لما جن أبزر رواندا بحاو حوز الشتتو نمالي هاقورومن بانديرومن كم نفاس حنبو أحواتون بسين الزور كم كبدي إيدو زفولتون لنوح عمتا استعوتو لنا سلطانيو سامسوم سولومنن اندات عليه زبالة زوتيت زيم تقالو أبنت يلن أتوما بقولن مرهاو قدس تسليفهم زلو إيران تقدمتون سنفات يكونون 4 يوم تقدمتي أوش تحقرن وتأن زنا أدوتي زلوهم تقدمتيهم إذا كله أبكمت أتيو حريت جانتا قدرتم بشكل تأيرة حانت كابتن تفرح تجانتا نايزور كم زخونت زت تراتريوم أبزر رواندا ستاتو زلو إيرانجن زمن هجرايت جانتا قدرتم بشكل تأيرة وكيلوم زلو تقدمتن أسلت أنتن ترى يكونون كالوت ثلاثة تقدمتن حركة لأسلتن أبكي قال بمركب نوضر إيران تساتفتي أبزر رواندا أبرقم ولو زم ثلاثة إيران تقدمتي قدامي إتي أقدمو ناب رواندا بمبرح أب لممد زقني مسنا يوسعي غانتا تزاوزلو شامبيون إيرا أمان عاوتيو وتم كلتا داويد يمانن يئل حبتا أبن كاب جرمناويت غانتا بايك إيريوم بتوسخون قريم تقدامي بشكلتا إيرا نبر أقليلو هايلون كما أسلت أنا بمغار نابزور رواندا غانتو مرحكا أتيو إذا مكورت قدامي حزوا زلو غانتا حدش روانداويت كونتيننتال غانتا قددن بشكلتا ميستار ساع أقليلو هايلون نتأبرق بقعات قددن بشكلتا إيرا وزيتونيو إذا كونتيننتال غانتا ميستارسون إتي أب إيرا زلو نايك قددن بشكلتا أبلالس لزقناء أفرماتو زلا رواندا وين إتي أما جمرا أبليلو موزنورو قددن بشكلتا أفريقيا حجة أبيد إيران أتيس لزرعيو كاب إيران زمتهم تقدامي يكون أسلتاني عينهم زحس مخنات يبلو من زوالة أو دقفتين أفكارتن قددن بشكلتا إيرا أو أفريقاون رواندا وينيو حلفو خال إزيغا إيرا تقدامي أبزر رواندا كعوات حارر يوم زبلو إيرا وي أبزر عوات هلو غزيقا حاقوسهم كبنا إيرا وينجيرو ميقلزو إزو ددر صباح سنبتي خو جمر كموت ركا عواتنا هاقراويت غانتا إيران نقولهم تمامس غانتو أم آتيهم زلو تقدامتن أسلتانتن منه والقيح بحري أب قدر تدمق نابكال زحكو زينا سبورت هاجرنا مسنسجر لو ما أنتي أب ساعتات ناينجو أب هاجرة قدر أبستقايدة ناي 100 مترو ناي فريستايل محباس كريستيو إيرايت كريستينا ريش مبل 5 درجة حيزا وددر فتسي مالا إذا تسفوتي أتليت أبزي نايلومو وددر زرعي تقلطافة بالتعامل عدنا غينيرو مس موساق تمكرون وددراتنك أب حتى إرغزي أبزلا على ناي علم هو عواتات كم تبتسح زدرات رايكونن دقيمنا نزاو عرو زغونات حنباسي والقيح بحري انقوا حقو سكن بلا أبز قتل وددراون عاوتنا مني لا إذا خبركم تلتنا نلوم زبلنا زيناتات نزي مسل بمدبنا عقيبكم كتكون تسفى نقبر أبني يتباح مدب يرغبنا سنة معالة الليتن ببزلنا